أياما معدودات مع فضيلة الشيخ برهان سعيد. فيض من أنوار وعطاء من رب وهبات. بسم الله الرحمن الرحيم. الحمد لله رب العالمين، والصلاة والسلام على نبينا محمد وعلى آله وصحبه أجمعين. سبحانك لا علم لنا إلا ما علمتنا إنك أنت العليم الحكيم. اللهم علمنا ما ينفعنا وانفعنا بما علمتنا برحمتك يا أرحم الراحمين. ኦ ሰማዕትና ኣብ ሙሉእ ዓለም ዘለኹም፣ ኣሰላሙ ዓለይኩም ወራሕመቱላሂ ወበረካቱ። ትሕዝቶና ቁሩብ መዓልቲ እየን። ሃየ ሓደራኹም ናብ ዓመል ሳልሕ ንጓየይ። ረቢ ስብሓን ወተዓላ ዕድመናን ዕድሜኹም ይባርከልና፣ ናብ ዓመል ሳልሕ ድማ የጓየና ንብል። እወ፣ ድሓለፈ ደርሲ ጠጠው ኢልና ነርና ብዛዕባ ኣያ። ረቢ ስብሓን ወተዓላ ኣብ ክቡር ቁርኣኑ ይብል፣ أعوذ بالله من الشيطان الرجيم. يا أيها الناس قد جاءكم برهان من ربكم، قد جاءكم برهان من ربكم وأنزلنا إليكم نورا مبينا. فأما الذين آمنوا بالله واعتصموا به فسيدخلهم في رحمة منه وفضل ويهديهم إليه صراطا مستقيما. ከምኡ እውን ክቡር ጎይታ ይብል፣ واعتصموا بحبل الله جميعا ولا تفرقوا. እወ፣ ኣብታ ቀዳመይቲ ኣያ ክቡር ጎይታ ንመላእ ህዝቢ ዓለም ይጽውዕ፣ ኦ ኣንቱም ደቂ ሰባት፣ يا أيها الناس፣ ደቂ ሰባት፣ قد جاءكم برهان من ربكم፣ ረቢ ስብሓነ ወተዓላ ይነግረኩም ዓብይ መስረጃ ካብ ረቢ ከም ዝወረደኩም፣ ከምኡ እውን ዓብይ ኑር ዝኾነ መጽሓፍ ድማ ኣውሪዱልኩም። ብእኡ ዝኣመነ፣ ብረቢ ዝኣመነ፣ ብእኡ ዝሓዘ፣ ቀጥ ኢሉ የማን ጸጋም ከይበለ፣ ረቢ ስብሓነ ወተዓላ ኣብቲ ራሕመት ናቱ፣ ኣብቲ ርህርህት ናቱ ከእትዎ እዩ። ወዝተፈላለየ ድማ ብልጫታትን ኸይራትን ክህቦ እዩ። ከምኡ እውን መንገዲ ቁኑዕ ክመርሖ እዩ ይበለ ክቡር ጎይታ። እወ፣ እዛ ኣያ እዚኣ ከም ዝሰማዕኩማ ክቡራት ኣሕዋትን ኣሓትን ትነግረና ብዛዕባ ናይ ቁርኣን ከሪም፣ ብዛዕባ ናይ ሰይድና መሓመድ ሰለላሁ ዐለይሂ ወሰለም። ኦ ኣንቱም ደቂ ሰባት፣ قد جاءكم برهان من ربكم። ቡርሃን ኢሎም هو ሰይድና መሓመድ ሰለላሁ ዐለይሂ ወሰለም እዩ። ቡርሃን እሱ ከኣ ረቢ ስብሓነ ወተዓላ ሑጃ ወደሊል ደውረዶ ናብ ደቂ ሰባት። ጽባሕ ንግሆ ኣብ ቅድሚ ረቢ ጠጠው ክብሉ እንከለዉ፣ ይሂ ልኡኽ ዶ ካብ ረቢ መጺኡኩም ክበሃል እንከሎ፣ እወ መጺእና ክብሉ እዮም ኣስላም። ደይ ኣስላም ድማ ኣይሰማዕናን ኣይረኣናን ክብሉ እንከለዉ፣ ረቢ ስብሓነ ወተዓላ ሰይድና መሓመድ መሰኻኸሪ ኮይኑ ናይ እመቱ ይመጹ ማለት እዮም። برهان من ربكم። ምስ ሰይድና መሓመድ ከ ረቢ እንታይ ኣውሪዶም? ክቡር ጎይታ እንታይ ኣውሪዱ? وأنزلنا إليكم نورا مبينا። ርኢኹም? ሕጂ ነቲ ቁርኣን ከሪም እንታይ ኢሉ ረቢ ጸዊዕዎ? ኑር፣ ኑር ወሙቢን። ኑር ያዕኒ መንገዲ የማን ስለ ዝመርሓካ፣ ወሓቅን ባጥልን ስለ ዘርእየካ፣ ወክርእየካ ከሎ ከዓኒ ጥርጣረ ዘይብሉ፣ ዘየደናግር ቁኑዕ ዘረባ ይህበካ። እዚ መን እዩ? ቁርኣን ከሪም። ረቢ ስብሓነሁ ወተዓላ እወ ኑር ኢሉ ጸዊዕዎ። ወኣንዘልና ኢለይኩም ኑራን ሙቢና። ያ፣ ወፍዕለን ከኣ ቁርኣን ከሪም ኑር እዩ። ኑር፣ ያኒ፣ ልክዕ ከም ለምባዲና ኣብ ማእከል፣ ኣብ ግብ ዝበለ ጸልማት ከም ለምባዲና ኮይኑ መንገዲ የርእየካ ማለት እዩ። ስለዚ ረቢ ስብሓነሁ ወተዓላ ነቶም ደቂ ኣዳም፣ هو الذي يصلي عليكم وملائكته ليخرجكم من الظلمات إلى النور። ኩሉ ሓጥያት ጸልማት እዩ። ኩሉ ካሕዲ፣ ኩፍሪ፣ ንረቢ ዘይምቕባል፣ ትእዛዝ ረቢ ዘይምፍጻም ጸልማት እዩ። እወ፣ ኣብ ሓጥያት ዘሎ፣ ኣብ ዘንቢ ዘሎ፣ ኣብ ካሕድን፣ ወልዕያዙ ቢላህ፣ ኣብ ምንዝርናን፣ ኣብ ንእስነትን፣ ኣብ ጸልማት ኣሎ ማለት እዩ። ነስኣል ኣላህ ኣልዓፍያ ወሰላም። ካብዚ ኸ መን እዩ ዘድሕነካ? ቁርኣን ከሪም። ኣብ ሽርክ እውን ዘሎ ዝገደደ ጸልማት፣ ኣብ ሽርክ ኸኣ ዘሎ፣ ክቡራት ኣሕዋትን፣ ተሓደሩና ሸኽ እከለ፣ ተወከሉና ሸኽ እከለ ዝብል ብኦም ዝኣምን፣ እዚ ኣብ ዝገደደ ጸልማት ኣሎ ማለት እዩ። ሕጂ ካብዚ ኩሉ በላዊ ዝኾነ ነገራት፣ ካብዚ ኩሉ ሕማም እንታይ እዩ ደውጻእካ? ቁርኣን ከሪም። ኣንዘልና። ረቢ ድማ ሩሕ ከኣ ኢልዎ። ነቲ ቁርኣን ሩሕ ኢልዎ። እወ። ወከዛሊከ ኣንዘልና ኢለይከ ሩሓን ሚን ኣምሪና። ዲኹም? ወከዛሊከ ኣንዘልና ኢለይከ ሩሓን ሚን ኣምሪና። ሩሕ። ሩሕ ከኣኒ፣ ሩሕ ክበሃል ከሎ ትንስኤ ማለት እዩ። ያኒ ነቲ ነፍሲ ሞይቱ ዘሎ የተስኦ። ሪኢኹም? ሕጂ እቲ ልቢ፣ ክቡራት ኣሕዋትን ኣሓትን፣ ክረስሕ እንከሎ መን የተስኦ? ልቢ እንድሕር ነቒጻ፣ እንኩቱር ማዕስያ፣ እንኩቱር ዘንቢ፣ እታ ልቢ ትጽልምት። ነስኣል ኣላህ ኣልዓፍያ ወሰላም። ከምቲ ዝበሉና ሰይድና መሓመድ ሰለላሁ ዐለይሂ ወሰለም፣ ኢሎምና፣ تعرض الفتن على القلوب كعرض الحصير عودا عودا، فأيما قلب أشربها نكتت فيه نكتة سوداء، وأيما قلب أنكرها نكتت فيه نكتة بيضاء، حتى يصبح القلب قلبان، قلب مربادا كالكوز مشخيا። እቲ ሙርባደን ኣስወድ ጸሊም ክኸውን ከሎ ሓንቲ ነገር ኣይቅበልን እዩ። ስለዚ ክቡር ጎይታ ይብል፣ كلا بل ران على قلوبهم ما كانوا يكسبون። ራን ማለት ድማ ይምርት፣ እቲ ልቢ ይምርት። ልክዕ ከምዚ ሓጺን ማይን ርስሓትን ክቐርቦ እንከሎ እንታይ ይኸውን? ይምርት። እታ ልቢ ድማ ድሕር ሓጥያትን ዘንብታትን ድሕር በዚሕዎ ከዓ ትምርት እያ። ሕጂ እዚ ምምራት እንታይ እዩ ደጽርዮ? ስማዕ፣ ክቡር ጎይታ እንታይ ይብል? ይብል፣ إن في ذلك لآية لمن كان له قلب أو ألقى السمع وهو شهيد። ሪኢኹም? إن في ذلك لآية لمن كان له قلب أو ألقى السمع وهو شهيد። في سورة قاف። ኣያ፣ ያኒ ምልክት ንመን? ነቲ ልቢ ዘለዎ። لمن كان له قلب፣ ልቢ ዘለዎ። ልቢ ደይብሉ ኸ? እቲ ልቡ እንድሕር መሪቱ ኸ እንታይ ይኸውን? ቁርኣን ዝሰምዕ፣ أو ألقى السمع፣ ብእዝኑ ገይሩ ብቀልቡ ሓዲሩ ቁርኣን ዝሰምዕ፣ وهو شهيد፣ ልቡ ኸዓ ሓድር። ኣማ ልቡ ሃለው እንተ ደኣ ኢሉ፣ ኣብ ናይ ኣዱንያ፣ ኣብ ናይ ነገራቱ ዝተፈላለየ፣ ማዕናቱ ሰብ እዚ ኣይጥቀምን እዩ። ስለዚ ክቡራት ኣሕዋትን ኣሓትን፣ እዚ ከምዚ ክንብል እንከለና፣ ረቢ ስብሓነ ወተዓላ ዘውረዶ መጽሓፍ ኑር ኢሉ ጸዊዕዎ ክቡር ጎይታ። ወበዚ ኑር እዚ ዝኣመነ ረቢ ስብሓነ ወተዓላ ኣብ ራሕመቱ ከእትው እዩ፣ ከእትዎ እዩ። ራሕማ ናይ ረቢ ድማ እስላም እዩ። እስላም ከኣ ዝኣተወ ድማ ጀና ይኣቱ ማለት እዩ። ከምኡ እውን ረቢ ስብሓነ ወተዓላ እዚ ጥራይ ኣይኮነ እቲ ብልጭኡ፣ ኣብ ኣዱንያ ከኣኒ ዓቢ ፈድል ኣለዎ። ኣልፈድል ድማ ኢሎም ክቡራት ዑለማ፣ እቲ ፈድል ከኣ ዝተፈላለየ እዩ። ፈድል ኣብ ሸረፍ ክኸውን ይኽእል፣ ያዕኒ ምዕሩግ ይኸውን እቲ በዓል ቁርኣን፣ ወዓቢ ጃህ ዘለዎ። ጃህ፣ ያዕኒ ዓቢ ጃህ ረቢ ህቦ። ከምኡ እውን በዓል ገንዘብ ይኸውን። ንምንታይ? ቁርኣን ከሪም በረካ እዩ። እዚ ዘይትበሃል ሽሻይ ርዝቂ እዩ ዝወርደካ ብሰንኪ ቁርኣን ከሪም። እወ፣ በረካ እዩ ቁርኣን ከሪም። فسيدخلهم في رحمة منه وفضل። ፈድል ክብለካ ከሎ፣ ፈድል ናይ ገንዘብ ክኸውን፣ ፈድል ናይ ሸረፍ ክኸውን ይኽእል እዩ፣ ፈድል ናይ ጃህ ክኸውን ይኽእል እዩ። ኢኻ፣ እዚ ኩሉ ኣብ ቁርኣን ከሪም ሒዙ ይርከብ። لذلك ኢሎም ሰይድና መሓመድ ሰለላሁ ዐለይሂ ወሰለም፣ ክቡራት ኣሕዋትን ኣሓትን ኢሎም፣ إن الله ليرفع بهذا القرآن أقواما ويضع به آخرين. إن الله ليرفع بهذا القرآن أقواما. اللهم ارفعنا بالقرآن. اللهم ارفعنا بالقرآن. آمين. ويضع به آخرين. نسأل الله السلامة والعافية. ሕጂ ረቢ ስብሓነ ወተዓላ በዚ ቁርኣን እዚ ላዕሊ ይወስደካ። ደረጃኻ ብዱንያ ከለኻ እዩ። ምስቶም ዓበይቲ መሻይኽ ትኸይድ፣ ምስቶም መራሕቲ ደው ትብል፣ ምስቶም ኣህልል ጃህ ደረጃ ላዕሊ ትኸውን። ሪኣ፣ ኢማም መስጊድ ትኸውን፣ ሰብ ተስግድ፣ ቁርኣን ሰብ ተቕርእ፣ ደረጃ። إن الله ليرفع بهذا القرآن أقواما። ረቢ ርፍዓና ወይርፋዕኩም። እወ፣ በዚ ቁርኣን እዚ ሪኢኹም። ስለዚ እዚ ማለት እዩ፣ فسيدخلهم في رحمة منه وفضل። እዚ ወዲ ክንድዚ ንቲ ፈድል ረቢ ስብሓነ ወተዓላ ዝዝክሮ። ዳሕራይ ويهديهم إليه صراطا مستقيما። ቁርኣን ከሪም ይመርሓካ እዩ፣ ኣይናይ ሓቅን ኣይናይ ባጥልን። ቁርኣን ረቢ ስብሓነ ወተዓላ ዝሃቦ፣ ቁርኣን ዝፈትፈተ፣ ማዕንኡ ተመሃረ፣ ረቢ ሃዲዎ ማለት እዩ። እወ። ስለዚ እዚ ዓብዪ ዕድል እዚ፣ እዚ ዓብዪ ኼር እዚ ሒዙ ክርከብ ከሎ ቁርኣን ከሪም፣ ክቡራት ኣሕዋትን ኣሓትን፣ እወ፣ ዓብዪ ደረጃ ሒዙ ኣሎ ማለት እዩ። ረቢ ይብል ኣብ ክቡር ቁርኣኑ፣ كتاب أنزلناه إليك مبارك ليدبروا آياته። ቃል ሙባረክ ትብል ኣብ ቁርኣን ኣብ ኣርባዕተ ግዜ ተደጋጊማ ተዘኪራ። ኣርባዕተ ግዜ ኣብ ቁርኣን ደጋጊማ። ሙባረክ። ሙባረክ እንታይ ማለት እዩ? በዓል ኼር እዩ፣ ብዙሕ ኼር ሒዙ ይርከብ ማለት እዩ። ሪኢኹም? ሕጂ كتاب أنزلناه إليك مبارك ክብለካ ከሎ ጎይታ كثير البركة። لذلك أهل القرآن ሙባረኪን ኮይኖም ይርከቡ፣ ክቡራት ኣሕዋትን ኣሓትን። ቁልዓ ክቀርእ እንከሎ ቁርኣን ከሪም ብዙሕ ኼር ጸንሖ። ኣብ ትምህርቱ ይሓልፍ፣ ኣብቲ ጉዳዩ ይሓልፍ። ክንደይ ሸያጢን ኣብ ነብሱ ዘሎ የባርረሉ። ቁርኣን በረካ እዩ፣ ኼር እዩ። እዋ፣ ስለዚ ሃየ ሓደራኹም ተጓየዩ፣ ተማሃሩ፣ ተገደሱ ብቁርኣን ከሪም። ኣብ ኣዱንያ ዓብይ በረካ ሒዝና ረቢ ርከብ፣ ከምኡ እውን ከኣ ኣብ ኣኺራ ድማ ተዋሓሳይ ናህና እዩ ቁርኣን ከሪም ንብለኩም ክቡራት ኣሕዋትን ኣሓትን። እዚ ወደሓንኩም። ወሰላሙ ዓለይኩም ወረሕመቱላሂ ወበረካቱ። قم وتقرب أد فرضك كي تحظى بذاك الرضوان، بالنافلة تزود واغنم ودا من رب الرحمن. فرص تأتيك فبادر قم وتعرض للنفحات، هيا فانهل منها لتغنم.